ሰላም ቤተሰብ ናይ ሎሚ ፊልምና ሓደ ወታደር ካብ ገድሊ ምስ ተመለሰ ኣብ ገዛ ዘጋጠመ ነገር ኢና ክንርእየኩም። ታሪኽና ዝጅምር ኣብ መበል ካልኣይ መቋረፂ ውግእ እንትኸውን ካብቲ ኩናት ዝተረፉ እውን ብመርከብ እናተመለሱ እዮም። ሳጅን ፖል ቅድሚ ናብ ውግእ ምኻዱ ምስ ኣፍቃሪቱ ናይ መርዓ ምግባር ትምኒት ሒዙ ናብ ወደብ ይወርድ። ሽዑ ፖል ኣብ ህዝቢ ማእኸል ኣፍቃሪቱ ክእልስ ምስ ጀመረ ብሓጎስ ዝተመልአ ፍሽኽትኡ ይጽልምት። ብእውን ቤጽላልን ሰባትን ተሓቢኣ ንኸይትኸውን በማለት ክእልሽ ይጅምር። ግልጸቱ ምስ ስድርኦም እንትራኸቡ ፖል ግን ጠጠው ኢሉ ይተርፍ። እቲ ተቐባሊ ሰብ ዋላ ድምፂ ይሃልዎ ደኣ እምበር ፖል ግን ብጽምዋ እዩ ተዋሒጡ። ኣፍቃሪቱ ቤቲ ከም ዘየላ እውን ይግንዘብ እሞ ናብቲ ቅድሚ ውግእ ምኻድ ዝነብርዎ ዝነበሩ ገዛ ክጓዓዝ ይጅምር። ሽዑ እውን ቤቲ ናይ ስእሊ ዘለዎ ናይ ክሳድ ብሪ ይነኽኦ እሞ እቲ ማዕጾ ይኽፈት። ሽዑ ቤቲ ዝተኸደነቶ ሓፅር እንትኸውን ፖል ናብ ገዛ ብምምላሱ ዝሰንበደት እያ ትመስል። ሓቒፋ እውን ትስዕሞ እሞ ከይትመጽእ ኣይመሰለንን ነይሩ። እዚ ደናገረካ እዩ፣ ምኽንያቱ እውን ኣብቲ 4 ዓመት ኣብ ውግእ ዝነበሮ ናብ ገዛ ክምለስ እየ ዝብል መልእኽቲ ይጽሕፈላ እዩ ነይሩ። ቤቲ ግን እቲ ውግእ ምስማዕ ስለ ዝሰልቸዋ እቲ መልእኽቲ ተንብቦ ኣይነበረትን። ብስኽፍታ እውን ትነግሮ። ብእውን እቲ ዝለኣኸላ መልእኽቲ ኩሉ ከም ዘቐመጠቶ እውን ትነግሮ። ፖል ግን ኣብ ውግእ ኮይኑ ንኣፍቃሪቱ ምጽሓፍ ዓብዪ ስምዒት ስለ ዝነበሮ ስምዒቱ ይጉዳእ። ግን ከዓ ኣብ ልዕሊኣ ዓብዪ ፍቕሪ ስለ ዝነበሮ ይቕሬታ ኣይቕበላ። ሽዑ ፖል ናብቲ ዝሰርሐሉ ዝነበረ ትካል ተመሊሱ ንኽኣቱ ብኸመይ ከም ዘእመነቶ እውን ትነግሮ። ፖል ግን ኣነ ኣብ ናይ ቀደም ቸኮሌት ስራሕ ዘይኮነ ካልእ ስራሕ እየ ዝደሊ ይብላ እሞ ኣብቲ መልእኽቲ ከም ዝጸሓፈላ እውን ቤቲ ብቖልዑት ዝተመልአ ሓዳሮም ከም ዝጸሓፈላ ይነግራ። ቤቲ ተሓስቦ ግን ስእለ ገንዘብን ሃፍትን እዩ ነይሩ። ብእውን ገንዘብ ተሃልዩካ ሓጐስ ስለ ዘለዎ ናብቲ ቸኮሌት መሸጣ ንክምለስ ትዛረቦ። ፖል እውን ልውህ ይብል እሞ ንዓኣ ዝኸውን ስምዒት ናዋግዑ ብድሌታ ሕራይ ይብላ። ብጽባሕቲኡ ፖል ክዳን ይኽደን እሞ ንቤቲ ግንባር ኣስዒሙ ቸኮሌት ንምሻጥ ናብ ባቡር ጣብያ ይኸይድ። ሽዑ ድማ ዝተጨነቐት ትመስል ሓንቲ ጓል ኣብ ላዕሊ ዘሎ ሻንጣ ናደፍአት ይርእያ። ሽዑ እቲ ሻንጣ ይወድቕ እሞ ምስ ኣቦኣ ዝተሰኣለቶ ስእሊ ዘለዎ ቢትሮ ይስበር። ሽዑ እውን ቤት ናይ ባቡር ምንቅስቓስ ይዳፍእ እሞ ናብ ክዳኑ ተምልስ። ፖል እውን ኣብ ልዕሊኣ ተዳፊኦም ይወድቕ እሞ ሃንደበት ስለ ዝነበረ እውን ፖል ምንም ስለ ዘይመሰሎ ናብ መሕፀቢ ክፍሊ ይኣቱ። ተመሊሱ እውን ኣብ ወንበሩ ከፍ ኢሉ ይድቅስ እሞ ኣብቲ ውግእ ብዝነበረ ኩነታት ናብ ሕልሚ ይኣቱ። ሽዑ ካብ ድቃሱ ምስ ተስኣ ግን እታ ጽብቕቲ ጓል ኣብኡ ኣይጸንሐቶን። ሳን ፍራንሲስኮ ወሪዱ እውን ናብ ሳኪራመንቶ ኣውቶቡስ ንምሓዝ እንትኸይድ ከም ኣጋጣሚ ኮይኑ ግን እታ ጓል ኣብኡ ይረኽባ። እቲ ባቡር በቲ ከተማ ክሓልፍ ንሃለወ ፖል ኣውቶቡስ ክሕዝ ብምውራዱ ይደናገራ። እዚ ነገር እውን ኣብቲ ባቡር ውሽጢ ቲኬቶም ብምልውዋጥ ከም ዝኾነ ትርዳእ እሞ ስለ ኩሉ ነገር ይቕሬታ ተሓቶ። ፖል ግን ምንም ስለ ዘይመሰሎ ስቕ ይብል። ብእውን ቪክቶርያ ከም ትበሃልን ናብቲ ስድራኣየ ናብ ፓናማ ዩኒቨርሲቲ ትኸይድ ተመራቐት ተምሃርት ብምዃና ትላለዮ። ሽዑ እውን ክልተ ዝሰኸሩ ኣወዳት ይኣትዩ እሞ ከለፋልፍዋ ይጅምሩ። ንዓይደ ወይስ ንምሓዛይ ክትኾኑ ናበሉ ዘረበኦም ይቕጽሉ። ሽዑ ፖል ናይ ውትድርና ስምዒቱ የቐስቀስ እሞ ግዜ ከይወሰደ ክወቕዖም ይጅምር። ሽዑ እውን ሰለስቲኦም ካብቲ ኣውቶቡስ ይባረሩ እሞ ፖል እውን ናብ መንገዲ ምስ ኣቕንዐ ቪክቶርያ ኣቑሑታ ሒዛ ኣብ መንገዲ ይረኽባ። ስለ ኣብቲ መኪና ውሽጢ ይቕሬታ ኣውቶቡስ ክትጽበይ ዘለኺ ይብላ እሞ እሳ እውን ተኣምር እየ ዝጽበ ዘለኹ። ፖል እውን ናነብዐት ምስ ረኣያ እንታይ ከም ዝኾነት ይሓታ። እሳ እውን ብዘይ ምንም ተሓታትነት ገዲፍዋ ብዝኸደ ፕሮፌሰር ስለ ዝጠነሰት ናብ ኣቦኣ ንምኻድ ከም ዝፈርሐት ትነግሮ። ፖል እውን ተቐቢሉ ኣቦኻ ኣይፈልጦምን ግን ከዓ ስለ ዝጠነስኸ ጥራሕ ድዩ ይብላ እሞ ጓል እውን ተቐቢላ ጠኒሰኮ እየ ዘለኹ ብዘይ ሰብኣይ ናብ ገዛ ተኸይደ ክበኣሰኒ እዩ ትብል። ፖል እውን ሓደ ግዜያዊ መፍትሒ ይዛረባ። ንሓደ ምሸት ዝኣክል ባዕሉ ሰብኣያ ንከምስል ይሰማምዑ። ንዓኣ እውን ኣፍቃሪት ከም ዘላቶን ኣብቲ ዝቕጽል መዓልቲ እውን እቲ ነገር ከም ዘቋረጾን ይነግራ። ኣማራፂ ስለ ዘይነበራ ቪክቶርያ እውን ኣብ ሓሳቡ ትስማዕማዕ። ናብቲ ወይኒ ሕርሻ ምስ ቀረቡ እውን እቲ ቦታ ደመና ብፀሓይ ዝተሓፀበ ይርኢ እሞ በቲ ቦታ ፖል ይግረም።
ቪክቶርያ እውን የተሕርሽኦም ላሲሎም ከም ዝጽውዕዎ ትነግሮ። ናብ ገዛኣ ቅድሚ ምኻደም እውን ፖል ብቸኮሌት ዝተሰርሐ ቀለበት ኣብ ኣጻብዕታ ይገብረላ። ንባዕሉ እውን ቀለበት ይገብር እሞ ሃንደበት ግን ሓደ ጥይት ይትኮስ። ክልቲኦም ይሕብኡ እሞ ቪክቶርያ ግን ኢቲ ብረት ዝሓዛ ኣቦኣ ምዃኑ ምስ ረኣየት ትረጋጋዕ። ሽዑ ኣቦኣ እዚ መን እዩ ይብላ እሞ እሳ እውን ተቐቢላ ሰብኣያ ምዃኑ ትነግሮ። ኣቦኣ ኣልቤርቶን ግን ብጓህን ብዘይምእማንን ስምዒት ክጠርዕ ይጅምር። ንሰበይቱ ናጸውዕ ናብ ገዛ ምስ ኣተወ እውን ኣብቲ ገዛ ዝነበሩ ቤተሰብን ሰራሕተኛን ብስምባደ ይእከቡ። ቪክቶርያ ናብ ገዛ ብምምጽኣ እውን ስድራኣ ሙሉእ ይሕጐሱ። ድሕሪ ናይ ኣቦኣ ቁጣዕ እውን ፖል ሰብኣያ ምዃኑ ምስ ነገረቶም ኩሎም ስድራ ሙሉእ ይሕጐሱ እሞ ኣቦኣ ንፖል ስርሑ ምስ ሓተተ እውን ቸኮሌት ከም ዝሸይጥ ይዛረቦ እሞ ሽዑ ኣልቤርቶ ብኸምዚ ድኻ ስድራኻ ትመርሕ ምስ በሎ እቶም ካልኦት ቤተሰብ ግን ብናይ ጋሻ ኣቀባብላ ብምግባር ኩሉ ነገር የራሳስዕዎ። ናይ ቪክቶርያ ኣቦ ሓጓኣ ግን ኔፓል ብጽቡቕ እዩ ተቐቢልዎ። ብእውን ነቲ ናይ ፓል ቸኮሌት የድንቐ እሞ ቪክቶርያ ግን ንኣቦኣ ንምንታይ ኩሉ ነገር ከም ድራማ ይቖጽር ትብል እሞ ኣዲኣ እውን ኣቦኺ ስለ ዝኾነ ከምኡ ኣይትበሊ ትብላ። ጓል እውን ባባ ዘይፈልጦ ሰብ እዩ ክምርዖ ዝደሊ ኣነ ፈረስ ኣይኮንኩን ትብላ እሞ ኣዲኣ እውን ኣጆኺ ኩሉ ነገር ሓላፋ እዩ ትብላ። ኣብቲ ናይ ድራር ፕሮግራም እውን ኣልቤርቶ ንፖል ስእለ ድሕረ ባይቱ ይሓቶሞ። ፖል እውን ኣቦን ኣደን ከም ዘይብሉን ኣብ ናይ ህፃውንቲ መዕበይ ከም ዝዓበየን ይነግሮ። ኣልቤርቶ ነዚ ምስ ፈለጠ ናይ ዘርኢ ዓሌት ዘይብሉ ኣብ ናትና ዓሌት ክሕወስ ኣይክእል እናበለ ብንዕቀት ይዛረቦ። ሽዑ ፖል ዓርሱ የረጋግዕ እሞ ስለ እቲ ድራር ኣመስጊኑ ንፋስ ንምቕባል ይወፅእ። ቪክቶርያ እውን ተኸቲላቶ ትወፅእ እሞ የቕሬታ ተሓቶ። ፖል ግን ናይ ኣቦኣ ቁጣዕ ካበይ ከም ዘምጽኦ ብውሕዱ ዝተገንዘበ እዩ ዝመስል። ሽዑ ፖል ቀደም ህፃን ኣለኹ ብምሸት ኣብቲ መዕበይ ህንፃ ላዕሊ ደይበ ዝረኣኽዎ ኮኸብ ኩሉ ትምኒት ይምነ እየ ነይረ። ንኣቦኹ እውን ዝኾነ ዘረባ ክዛረቦ ነይረ። ግን ከዓ ጋሻ ተመጺኡኒ ጓለይ ከም ተመርዓዋ እውን እንትነግረኒ ከም ኣቦኺ እየ ክኸውን ነይረ ይብላ። ሽዑ ምሸት ናይ ቪክቶርያ ስድራ ዓራቶም ይገድፍሎም እሞ ፖል ግን ብኽብሪ ኣብ መሬት እየ ዝድቅስ ይብል። ኣቦኣ ግን ጓለይ ወሲዱስ ሕጂ ድማ ዓራተይ ይብል እሞ ሰበይቲ ግን ሓደሽቲ መርዑ ስለ ዝኾኑ ድሓን ሕደር ንክብሎም ትዛረቦ። ሰብኣይ ግን ካብ ናይ ሰበይቱ ፍቓድ ክወፅእ ስለ ዘይደለየ ናብ መደቀሲኦም ንከኣቱ ፍቓድ ይሓቶም። ፖል እውን ኣብ ጎኒ ቪክቶርያ ንምድቃስ ይጓየ። ኣቦኣ ግን ኣብቲ መሬት ኸበርታ ስለ ዝረኣየ ምንም ከይተዛረበ ይወፅእ። ሽዑ ካሊእ ሰብ ንከይመጽእ ብማለት እውን ኣብ ዓራት ብሓባር ንምድቃስ ይውስኑ። ኣብ ማእኸሎም ናይ ስምዒት ወጥሪ ዋላ ይሃሉ። ፖል ግን ገጹ መሊሱ ይድቅስ እሞ ሽዑ ብሕልሙ ናይ ቪክቶርያ ሽምና ጸውዐ ይትስእ። ከይተረጋግዑ ምስ ተስአት እውን ናይ ደወል ድምፂ ብደገ ይሰምዑ። ኣብ ደገ እውን ኣብቲ ናይ ወይኒ ሕርሻ ብዙሓት ወረርዲ ወሪዶም ነበሩ። ኩሎም ስድራን ሰራሕተኛታት እውን ናይቲ ሓዊ ሙቐት ናብ ሕርሻ ንምብጻሕ ብዙሕ ናይ ቱቦ ሓዊ ይኸፍቱ። ፖል ብኸመይ ከም ዝሕግዝ ዋላ ተሓተተ። ግን ኣቦኣ ኣልቤርቶ ግን ዓሪፉ ኸፍ ንክብል ይጠርዓሉ። ቪክቶርያ ግን ብጨርቂ ዝተሰርሐ ክንፊ ብምሓዝ የቲ ሙቐት ብከመይ ከም ዝስደድ ተርእዮ። ሽዑ ፖል ዝበለቶ ይገብር እሞ ኣቦኣ እውን ይርእዮ። ልክዕ ምስ ወግሐ እውን እቶም ወይኒ ይተርፍ እሞ ፖል ናብ ሳኪራ ምንቶ ንምኻድ ይዳሎ። ቪክቶርያ እውን ጽቡቕ ዕድል እየ ዝምነየልካ ትብሎ እሞ ኣቦ ሓጓኣ ግን ፍልይ ትልሚ ስለ ዝነበሮ ንፖል ናብቲ ናይ ወይኒ ዝራእቲ ተወሲዱ ብ16 ክፍለ ዘመን ናይ ቀደም ኣቦታቶም ዝተኸልዎ ወይኒ ናብ ዘለዎ ዝተሓፀረ ጉህሚ ይወስድዎ። ብእውን ወለድቲ ዘይብሉ ማለት ስድርኡ ንምሕላው ዝነብር ሰብ ከም ዝኾነን ንዓሌቱ ብኸመይ ከም ዝቖፅር ንፖል ይዛረብዎ። እዚ ኩሉ ተኽሊ ናትና እዩ፣ ካብዚ ሕጂ እስኻ ናትና ስድራ ኢኻ፣ ወለድኻ እውን ኢና ይብሎ እሞ ፖል ግን እዚ ፍቕሪ ንምቕባል ስምዒቱ ዋላ ይተንከፍ። እስካዕ መእከብ ጽባሕ ክጸንሕ ከም ዘይኽእል ይዛረቦም። ኣባ ሓጓኣ ኣልቤርቶ ግን ናዩ ምኻድ ከም ዝጠንቆለን ግን ከዓ ናይዚ ዋጋ ቪክቶርያ ከም ትኸፍሎ ንፖል ይዛረቦ። ፖል እውን ንቪክቶርያ ክብል ሓደ መዓልቲ ንኽጸንሕ ይውስን እሞ ናይ ወይኒ መእከብ መዓልቲ ከም በዓል ስለ ዝቖጸር ናይ ቪክቶርያ ምንኣስ ሓዋ ፔድሮ ካብ ስታንፎርድ ናብ ገዛ ይመጽእ። ንፖል እውን ይላለዩ እሞ ኩሎም ስድራን ሰራሕተኛታት እውን ናሰሓቑን ናደረፉን ወይኒ ንምእራይ ናብ ሕርሻ ይኸዱ።
ሽዑፖል ናይ ኣልበርታ ኣሰራርሓ ይርኢ እሞ ብኸመይ ብቕልጥፍ ከም ዝስራሕ ስለ ዝተረድኦ ናብ ውድድር ይኣቱ። ሽዑ እውን ክልቲኦም ነቶም ቅርጫት ይመልእዎም እሞ እቲ ስምዒቱ እውን ናብ ሓጎስ ኣከባብራ ይልወጥ። እቶም ደረፍቲ እውን ክደርፉ ይጅምሩ። እተን ኣጓላት ነቲ ወይኒ ብጥራሕ እግረን ንምጭፍላቕ ናብቲ ዓብዪ ናይ ዕንፀይቲ መአከቢ ይኣትዋ። ቪክቶርያ እውን በዓል ሓዳር ስለ ዝኾነት ኣብቲ ፀወታ ተኣቱ። እተን ኣጓላት እውን ኒፖል ናብ ባዕለን ስሒበን የእትዎ እሞ ምስ ቪክቶርያ ኣብ ውሽጢ ንኽጭፍሩ ይገብርኦም። ካብቲ ዝተዋነይዎ ሓሳብ ወፂኦም እውን ናብ ሓቃዊ ይኸዱ። ድሓር እውን በቲ ፀወታን ናይ ወይኒ ጽማቑን ናብ ሓቃዊ ስምዒት ይኣቱ። ፖል እውን ሽዑ ድሕር ይብል እሞ ልዕሊ ቪክቶርያ ንዋላ ሓደ ከም ዘይፈቱ ይኣምን። እዚ ክፋልና እውን ኣብዚ ይውዳእ። ኣብ ናይ ቀጻሊ ክፋልና እስካዕ ንራኸብ። ደሓን ጽንሑ። ክፋል 2 እትደልዩ ሰባት ድማ ኣብ ኮሜንት ንኣተኹም 2 ቁፅር ናበልኩም ጽሓፉ። ብእውን ንቻናልና ሓደሽቲ ዝኾንኩም ፊልምና ንክበጽሐኩም ሳብስክራይብ ምግባር ኣይትረስዑ።